ነበርቲ ኣለውና። ሜሲ ዝብል ተፃዋታይ ኩዕሶ እዩ። ሮናልዶ ተፃዋታይ ኩዕሶ ናይ ፖርቱጋል እዩ። ሜሲ ዝብል ሓደ ሰብ ሜሲ ዝብል ተመዝጊቡ ኣሎ። ቤክሃም ዝብል 31 ነበርቲ ቤክሃም ዝብል ስም ተመዝጊቦም ኣለዉ። እዚ ቤክሃም ህቡብ ኣብ ዝነበረሉ ክሳብ 2012 13 ኣቢሉ 31 ቤክሃም፣ ቤክሃም ሃይለ፣ ቤክሃም ገረዝግሄር፣ ቤክሃም ገረማርያም እንዳበልካ ትፅውዕ እንታይ ስለ ዝኾንካ? ክሊንተን ዝብል ሓደ ኣለና፣ ማክዶናልድ ዝብል ሓደ፣ ልእልቲ ዲያና ትብል ሓንቲ ኣላትና። ዝገርም ልእልቲ ዲያና ዝተላገበት ስም እያ እዚኣ ኣብ ምዝገብና ዘላ። ልእልቲ ንበይና፣ ዲያና ንበይና ኣይኮነን፣ ልእልቲ ዲያና ሓንቲ ስም። እዞም ሰባት እዚኦም ህቡነቶም ኣብቂዑ ምስ ተረስዑ እቲ ስሞም ዝለበሰ ሰብ እንታይ ይስምዖ? ምስ ዓበየሲ እንታይ ስምዒት ፈጥረሉ ኢልካ ክትሓትት ትኽእል ኢኻ ማለት እዩ። ካልእ ፍሉያት ኣስማት ከተውፅእ ምድላይ። ኤልናታ 215 ኣብ መዝገብና ሰፊሩ ኣሎ። እዚ ኤልናታ እዝግናታ ማለት እዩ። ሳላ ሄር ትሽዓተ ተመዝጊቡ ኣሎ። ሳላ እዝጊ ማለት እዩ። ኣሎኒ ኣብ 1050፣ ንዓ ዝመስል ኣሎና ኣብ 25፣ ኣሎኒ ሄር 30፣ ኤህማን ሰለስተ። እንታይ ክትብሎ ትኽእል? እዚ ኣዝዮም ዝተፈልዩ ስማት ከዓ ንረክብ ኢና። ነዚኦም እንታይ ኢና ንብሎም ንሕና? ኦድስ ኢና ንብሎም። ጊንጥታት ማለት እዩ። ጊንጢ ዝኾነ ስማት። ኦርያና ዝብል ኣሎ ሓሙሽተ፣ ኤፍዶን 13፣ ሳዊሮስ ሸሞንተ፣ ማታንያ 18፣ ስራፊና ሰለስተ፣ ሚሴክ ሸሞንተ፣ ቢፋሞን ሽዱሽተ፣ ሃናሚኤል ሸሞንተ፣ ኤክሶደስ 18። እዚ ኣብ መዝገብ ናይ ምምሕዳር ዞባ ማእከል ተመዝጊቡ ዘሎ ኣስማት ናይ ነበርትና እዩ። ሰብ ናይ ወፃኢ ሃገር ዲኻ ተንብብ ዘለኻ ናይ ምንታይ ኢኻ እዩ ዝብል። ነበርትና እዮም እዚኦም፣ ደቅና እዮም። ማዕረ ክንደይ እቲ ሓደገኛነት ክንሪኦ ኢና። ሰሌዳ ቁፅሪ 4 ንርአ። ኣብዛ ሰሌዳ ራእዩ ሕጂ። ኣብ ሰሌዳ ቁፅሪ 4 ሄር ዝጅምር ኣስማት ራእዩ። ሄር ናታኤል፣ ሄር ይህብ፣ ሄር ይናቢ፣ ሄር ካሌብ፣ ሄር ናቤል፣ ሄር ናታኤል፣ ሄር ይዳኒ፣ ሄር ካብኤል፣ ሄር ናባይ፣ ሄር ናቢ፣ ሄር ናታ፣ ሄር ኣብ። እዚአን ሄር ዝጅምር ናይ ኤርትራውያን ሽም ኣብ መዝገብና ዘሎ እዩ። ዝኾነ ሰብ ዋ እዚ ናይ ብሓቂ ድዩ መዝገብኩም ዘሎ ኢሉ ክሓተካ ክእል እዩ። ክኣምን ይፅገም እዩ ዘሎ ሰብ። ሄር ዝውድእ ከዓ ብኣንፃሩ ንረክብ። ሄር ዝጅምር ክንርኢ ፀኒሕና፣ ሄር ዝውድእ ከዓ ራእይዎ መዝገብ፣ ራእይዎ ባዕልኹም። ሜላ ሄር፣ ካብ ሄር፣ ናባ ሄር፣ ናይ ሄር፣ ይፍታ ሄር፣ ላዛ ሄር፣ ሳላ ሄር ወዘተ። እንታይ ክትብሎ ትኽእል? እዚ